سلام كمي تغنيو زي خبركم من زي خبركن أفكار سبورت أبناي لومي سولس بعد حدار كل تشحن عسران كلتن سومناوي مدب سبورت كلب أنتغ ماخشي نبينام جرماي أب تور دي فرانس كتوفرو مخانا آتن بيها أتلت مقدس ولدو سالساي درجة حيزا تونيزيا كابوانش عالم قطر كتسقوق تخلولو تتصاوت أرسنال بخرا نستهرمي ودقانتوم أتبابيعهم نيوكاسل ناي مجمريا تتقاميت مقيارات شدشة تصاوت خوينا نابولي حدش حولت مارادونا أمريغا مراح منقسقاس حلف دقفتي كلب انتر ميلان تقاتلو سدرا بيت نفسير كينياويت أتلت أغنس جبت سيروب بمقوتات مسرح فردي قداي قوالهم أماريروم زبلون كالن زعباتات كندس زينا قتالكم بخبر نعدم أب زحلف السمون كور حتري كل تشان عسران سلستن ندحر نسما ناب أنتغ مارشي سيركس وانتي كتلوت أو مخانا زفلتت بالجمعة يتولد ترتيم أنتغ مارشي وانتي غوبير ماتريو نإيرتراو بينيام جرماي أبتي كاب حدي كساب عسران سلستن حملة كل تشان عسران سلستن زك أنع مبال 110 ولدر جران تور زور فرنسا كتسلف مخانا بها اتا بلجمايت كلب نزي زفامت قدمي حدت معلتات رحقت قرص مريت بوتاتن كالن نايتي 21 مدرخات زلو وردر زحبر مرحه جبري بودبت تقدم دحري مزرقحيو مسرتي تسارع زلو مدب شمونته كابت 21 مدرخات نكم بينيام زامسلو كيلاتا شكوا زمچ مخانو ترغاغيصلو بزي كازي 4 ابازيو تررتي اخرانات زفصم مدرخات زتقالله كل شمونته مدرخاتون بعقب زتغوب مخانو بحفشات زوركا نويح رحقت زحزله كرونومتر سلازيبلون اتا غانتا ندوب افريقاو كيلا محكوار عقب لويز مينتيزون نابتو وردر كمتلقو انفيتا دايركتور نتفتا غانتا ايك فيسبيك اتي 3404 كيلومتر شفن مرحه جبري علاوي دحر مخانو ابزا بوريتو ازي وصي زلو مدب كمتي اتتسفنايو بحد وجن اتزور بسنسلتاوي اخرانات سنتيقو زغعزن ازيو دروت كيلومترات وردر كرونومتر زتقاللن بداي 3 سامنتات يخون እዚ ድማ ምስ ክእለት ናይቲ ኣብ ሓፈሻዊ ናይ ግዜ ውድድር ወይ ከዓ ጂሲ ዝቀዳደም ተጻዋታይና ሉዊዝ መንቴዝ ብዝግባእ ዝሳነዩ ብኻልእ ወገን ድማ ኣብ ቀዳሞት ክልተ መድረኻት ብዘሎ ኮረብታታት ዕጉብየ እዚ ነተኽሎታት ዓወት ቢንያም ግርማይ ምስቶም ኣብ ካልኣይ መፋረቕ ናይቲ ቅድድም ንናይ መድረኽ ክብሪ ዝቃለሱ ውፅኣት ክኢላታት ሽኳብ ምንጽጻር ርሒብ ክገብሮ እዩ ዝሓለፈ ዓመት ወር ሓምለ ኣብ ሓፈሻዊ ናይ ግዜ ውድድር ሻምናይ ደረጃ ድሕሪ መሓዝናን ኣብ 3 መድረኻት ድማ ኣፖልዮም ብድሕሪ ምድያብናን ሎማ ዓመት ንሻድሻይ ግዜና ኣብ ቱር ዲ ፍራንስ ኣብ ንሳተፈሉ ዘለና እዋን ነቲ ዝኸበረ ፋልማይ ናይ መድረኽ ዓወት ንምጭባጥ ክንጽዕቲና ብምባል ገምጋም ሂቡ እዚ ዳይሬክተር ንጥፈት ክለብ ኣንታህ ማርሼ ኣይክ ቪስቢክ ዝሃቦ ገምጋም ክለብ ኣንታህ ማርሼ ነቲ ኣብ ከብሒ ዓወታታ ተፈጢሩ ዘሎ ሃጓፍ ዓወት መድረኽ ቱር ዲ ፍራንስ በቲ ኣብ ዝሓለፈ ወርሒ ግንቦት ኣብ 10 መድረኽ ጂሮ ዲ ኢጣልያ ቀዳማይ ብምውፃእ ፈላሚ ናይ ግራንድ ቱር ዓወት ዝተጎናጸፈ ቢንያም ግርማይ ከተዓብሶ ኣዝዩ ልዑል እምነት ኣሕዲራ ከም ዘላ ይዘነጽር بزيكازي فيلونيوس زتبالت وريتي أمريكايت مربب حبريتا قردم بشكلتا نبينيام جرماي نعوت مدرخ تراي زيكونه كتاليا ماليا شوكانو مونانون أب غوني نايزي عامت زي تعواتي ولول نتبي كتبتا وردر تور دي فرانس غونه بلجماوي اوت فان اغت بقدام النت حتياتو اتا مربب حبريتا نزناي بينيام عتوب كتاليا ماليا ناي مونان تسبيتا بوازا زسنيتو ختكون كلا زي كبري كونجن بينيام بمخدن شامباني مزيه الرميو بمبال كيعا بقدمت مال السنبت مبل 4 كلتن وردر قويا ترقيا ماخسي كاسيس اب هاجر فرنسا بستخايدلو ايرتراويت فرنساويت مقدس ولدو سالساي درجة حيزا ابزي 10 كيلومتر شفنا وردر اثيوبياويت اديسي اندوالم بحد ساعه 8 دقائق 48 كاليتاتن قداميتي كتوصن كلا قال هاجرا بيتليما فنغوس تشعت كاليتات دحرا كاليتي زحلف عمت نزو وردر استعوتتلو قال 3 عمت مقدس ولد دما بتوسخي 3 كاليتات تفنتيتا سالساي ترتا تسريعا أب قطر زكايد مبل 20 كلتن وانش عالم نخجمر تحت حدا ورح زقون جيزي تاريفو أبزل أوان فيفا أب توردر تساتافيت مغانا نزرقا قصت أفريقاويت هاجرة تونيزيا كاب كعس أجريك قدام مغانو أتنكغو فيفا أبتي زحالة فحيدة معلتات من قدي دايركتر أبالات محبر كيني جين ماري نابوانا صحفي فيدريشن كعس أجري تونيزيا واجي أوادي يبسددو ملأختي ات فيدريشن كابس الواكالوت أكالات ناس أقوينو رسو كيلو سرحو كايد أتحساسيبو أزي تكبراون تدازي كوينغن اتاجر كساب كاب زخونه يغون أهجراون على ملخاون قدمات مخلكال زبتصح مقطعتي كسعبا مغانو أفليتو بمسرة حق فيفا أبتعتي يستطرنفا كلن فدريشنات كوس أجري كاب بوليتيكاون كالن متاويد سالساي أكالات ناس كخونا يزقبا
ፊፋ ነዚ ተሪር መጠንቀቕታ ክብ ዝተገደደ ሚኒስተር መንእስያትን ስፖርትን ቱኒዝያ ካሜል ደግዊች ብዛዕባ ተኽእሎታት ምብታን ቤት ጽሕፈት ፌደሬሽን ኩዕሶ እግሪ ሃገሩ ብተደጋጋሚ መግለጺ ብምሃቡ እዩ። እቲ ኣብ ስዊዘርላንድ ዝመደበሩ ናይ ዓለምና ዝዓበየ ማሕበር ኩዕሶ እግሪ ነቲ መግለጺ ናይቲ ሚኒስተር ከም ጣልቃ ምእታው ኣብ ንጥፈታት ፌደሬሽን ኩዕሶ እግሪ ተሃገር ይወሲድዎ። እቲ ፌደሬሽን ንስርሑን ንፈተነታት ኢድ ምእታው ናይቲ ሚኒስተርን ብዝምልከት እንተደንጎየ ክሳብ ዝመጽእ ዓርቢ ንኸብርህን ኣብቲ ጉዳይ መትከሉ ንኸነጽርን ዕድል ሂብዎ ኣሎ። ፊፋ ክሳብዚ ተዋሂቡ ዘሎ ደረት ግዜ ዝዕግብ መልሲ እንተዳ ዘይተቐቢሉ ግን ነታ ኣብ ጉጅለመ ምስ ሃገራት ፈረንሳ ዴንማርክን ኣውስትራልያን ተደላዲላ ዘላ ብንስርታት ካርተጅ ትፍለጥ ሃገራዊት ጋንታ ካብ ኣባልነቱ ዋዛሕቲሉ ንዋንጫ ዓለም ሓዊስካ ኣብ ዝኾነ ይኹን ኣህጉራውን ዓለም ለኻውን ውድድራት ካብ ምክፋል ክሕይባ እዩ። እቲ መቕጻዕቲ ንክለባት እውን ስለ ዝምልከት ክለባት ቱኒዝያ እውን ዝኾነ ይኹን ናይ ደገ ግጥማት ኣይከሰላስላን እየን። በስዊዘርላንዳዊ ኢጣልያዊ ጂያኒ ኢንቲፋኖ ዝምራሕ ፊፋ ካብ ወርሒ ለካቲት ናይዚ ዓመት ዝጀሚሩ ንኬንያን ዚምባብዌን እውን ብተመሳሳሊ ምኽንያት ማለት ብምእታው ኢድ መንግስቲ ኣብ ንጥፈታት ፌደሬሽን ኣብ ውድድራት ካብ ምክፋል ኣወንዚፍዎን ከም ዘሎ ይፍለጥ። ኣብ መሪሕነት ሰሌዳ ደረጃ ክለባት እንግሊዝ ተኾይጣ ንፕሪምየር ሊግ ኣብ ቅድሚት ኮይና ኣብ መቐላስ ትርከብ ክለብ ኣርሰናል በቅድሚት ማለት ሰንበት ምስ ክለብ ኖቲንጋም ፎረስት ኣብ ዝገጠመትሉ ኣብ ዝሓለፈ መዓልታት ብኸራ ንዝተሃርመ ስጳኛዊ ተጻዋታይ ፓብሎ ማሪ ዘተባብዕን ዝድግፍን መልእኽቲ ኣሕሊፋ። እዛ ተጻዋታይታ ጋንታ ብዝነበረ ማይክል ኣርቴታ ትእለ ጋንታ ነቲ ግጥም ኣብ 5 ደቂቕ ብሸቶ ጋብርኤል ማርቲኒ ድሕሪ ምኽፋታ ተጻወታ ስምን ቁጽርን ፓብሎ ማሪ ሰፈሮ ማልያ ሒዞም ሓጎሶም ብምጽምባል ነቲ ተጻዋታይ ኣተባቢዖም። ኣብ ወርሒ ጥሪ 2020 ብልቓሕ ካብ ወርሒ ሓምለ 2020 ንድሓር ድማ ብዕድጊ ምስ ክለብ ኣርሰናል ዝተጸንበረ ማሪ ኣብ ዝሓለፈ ወርሒ ነሓሴ ናይዚ ዓመት እዚ ሎም ዘበን ናብ ሴሪኣ ምስ ሰገረትን ብቐዳማይ ሚኒስተር ኢጣልያ ዝነበረ ሴልቪዮ በርሉስኮኒ ብእትውነንን ክለብ ሞንዛ ብልቓሕ ንምጽዋት ናብ ኢጣልያ ከም ዘቕንዐ ይፍለጥ። እዚ ወዲ 29 ዓመት ዝኾነ ተኸላኸላይ ዝሓለፈ 27 ጥቅምቲ ምስ በዓልቲ ቤቱን እንከወዱን እንከለዩ ኣብ ሓደ ኣብ ከባቢ ከተማ ሚላኖ ዝርከብ ካርፉር ዝተባሃለ ሱፐርማርኬት ሕቑኡ ብኸራ ተሃሪሙ። ነቲ መጥቃዕቲ ዝፈጸመ ሓደ ናይ ኣእምሮ ጸገም ዘለዎ ውልቀ ሰብ ክኸውን ከሎ ኣብቲ ዕለት ካብ ከብሒ እቲ ሱፐርማርኬት ካራ ልዒሉ ብዝወሰዶ ጎነፃዊ ስጉምቲ ማሪ ዝርከቦም 5 ሰባት ቆሲሎም ሓደ ሰብ ድማ ህይወቱ ሲኢኑ። እቲ 46 ዓመት ዝዕድሚው ኣእምሮ ዝሓመመ ውልቀ ሰብ ተወሳኺ ጉድኣት ከየብፅሕ ከሎ ብምትሕባር ኣብቲ ሱፐርማርኬት ብዝነበሩ ሸመቲ ኣብ ትሕቲ ቁፅር ድሕሪ ምእታው ናብ ኢድ ፖሊስ ተረኪቡ። በቲ ዝወረዶ ሓደጋ ገለ ጨዋዳታት ናይ ሕቑኡ ታሲዩ ዝሓለፈ ዓርቢ መጥባሕቲ ተኻይድሉ ኣብ ሆስፒታል ተዓቂቡ ዝርከብ ፓብሎ ማሪ ኣብ ካልእ ንህይወቱ ዘስግእ ኣገዳሲ ክፋል ኣካላቱ ዝበፅሑ ሓደጋ የለን። ንሱ ሙሉእ ብምሉእ ሓዊው ናብ ፆታ ክምለስ 2 ወርሒ ዝኣክል ግዜ ከድልዮ ምዃኑ ክለብ ሞንዛ ኣፍሊጣ። ኣብ ዝሓለፈ ቀዳም ኣብ ውድድር ፕሪምየር ሊግ ዓዲ እንግሊዝ ክለባት ኒውካስልን ኣስቶን ቪላን ኣብ ዝተራኸባሉ ክለብ ኒውካስል ን6 ተጻወታ ብኻልኦት ክትክእ ተረያ። እዚ ድማ ንብዙሓት ነቲ ጸወታ ብመንገዲ መስኮት ቴሌቪዥን ዝተኸታተሉ ተዓዘብቲ ከይገረሞም ኣይተረፈን። ገለ እውን ኣብ ማሕበራዊ ሚድያታት ኣግርሞቶም ከይገለጹ ኣይተረፉን። ምክንያቱ ከም ልሙድ ኣብዚ ዓመተ ውድድር ሓንቲ ጋንታ ፕሪምየር ሊግ እንግሊዝ ኣብ ሓደ ጸወታ 5 ተጻወቲ ቀይራ ንኸተእቱ እዩ ዝፍቀዳ። እሞ ኒውካስል ዳ ከመይ 6 ተጻወቲ ክትቀይር ዝኽኣለት? እቲ ምክንያት 20 ክለባት ፕሪምየር ሊግ እንግሊዝ ቅድሚ ምጅማር እዚ ዓመተ ስፖርት ካብ ዝተሰማማዓሉ ነጥብታት ሓደ ንብዝሒ ተቐይሮም ናብ ሜዳ ዝኣትዉ ተጻወቲ ኮይኑ ሓንቲ ጋንታ እንተበዝሐን 5 ተጻወታ ክትክእ ሓደ ተጻዋታይ ናይ ርእሲ ማህረን ተዳጓኒፎ ድማ ክልቲአን ጋንታታት ነፍሲ ወከፈን ተወሳኺ ሓደ ተጻዋታይ ክትክእ ተራድየን ነይረን። ኣብዚ ናይ ቀዳም ጸወታ ድማ ሓላው ልዳት ኣስቶን ቪላ ኤሚሊያኖ ማርቲነዝ ብዘጋጠሙ መውቃዕቲ ርእሲ ኣብ መበል 35 ደቂቕ ብሮቢን ኦልሰን ተተኪዩ ወፂኡ። ኦልሰን ኣብቲ ግጥም ብኣስቶን ቪላ ተቐይሩ ዝኣተወ ናይ መጀመርያ ተጻዋታይ እኳ እንተኾነ ማርቲነዝ ምክንያት መጉዳእቲ ርእሲ ስለ ዝወፀ ግን ቪላ ትኹን ኒውካስል ብዘይቲ ንቡር ምቅያር 5 ተጻዋቲ ተወሳኺ 6 ተጻዋታይ ክጥቀማ ተኽእሎ ነይርወን። ነቲ ግጥም 4-0 ዝተዓወተትሉ ኒውካስል ድማ ካብ 71 ክሳብ 86 ደቂቕ ኣብ ዝነበረ ክፋል ናይ ጸወታ ብሓፈሻ 6 ተጻዋቲ ምትካእ ኣብዚ ዓመተ ስፖርት ነዚ ዕድል ዝተጠቐመትሉ ናይ ፈለማ ጋንታ ኮይና። ንውድድር ኩዕሶ እግሪ ሴሪኣ ኢጣልያ ብነጥቢ ትመርሕ ዘላ ናፖሊ ብምኽንያት እቲ ብቕድሚት ማለት ሰንበት ተኸቢሩ ዝወዓለ መበል 62 ዓመተ ልደት ኮኸብ ኩዕሶ እግሪ ዓለምና ዲያጎ ኣርማንዶ ማራዶና ኣብቲ ብስሙ ሰሜቶ ስታድዮማ ሓድሽ ሓወልቲ ኣመሪቓ። እዚ ሓድሽ ሓወልቲ ናይዚ ምስ ክለባት ባርሴሎና ቦካ ጁኒየርስን ሴቪያን ዝተሰለፈ ተጻዋታይ ድሕርቲ ንዕረፍቱ ተኸቲሉ ኣብ 2020 ኣብቲ ስታድዮም ተተኽለ ሓወልቲ ዝቆም ዘሎ ካልኣይ መዘከርታ እዩ።
ክለብ ናፖሊ ትርኢት ናይቲ ንሳን ደገፍታን ከም ኣምላኽ ዝርእዎ ማራዶና ንምኽባር ኢላ ኣብ ዝሓለፈ መዓልታት ዕላዊ ዝገበረቶ ሓወልቲ ናብ ጸሊም ሕብሪ ዝኸደያ ጌራቶ ነታ ጸጋሚት እግሪ ንበይና ግን ብወርቃዊት ሕብሪ ከም እትቐረጽ ጌራታ ኣብ ከተማ ኔፕልስ ብስሙ ዝተሰርሐ ቤት እምነት እውን ከም ዘሎ ዝረበሉ ኣብ 1986 ንኣርጀንቲና መሪሑ ዋንጫ ዓለም ዘለዓለ ዓኼላይ ማራዶና ኣብ ዓመተ ስፖርት 1986-87 ንናፖሊ ኣብ ታሪኻን ፈለማ ግዜ ሻምፒዮን ሴሪያ ኢጣልያ ንኽትከውን ከም ዘብቃዕ ይፍለጥ ንሱ ካብ 1984 ክሳብ 1991 ማልያ እታ ክለብ ለቢሱ ኣብ ዝተሰለፈሉ 259 ፀወታታት 115 ጎላት ከም ዘበርከተ ኣብ መዝገብ ታሪኽ እታ ጋንታ ተሰኒድሎ ክለብ ናፖሊ ዝዓተረተን እተን ዝርከበን ክልተ ዋናጩ ሴሪኣ ከምውን ሓንቲ ጽዋእ ኤሮጳ ኣብ ዘመነ ማራዶና ዝወነነተን እየን እዛ ሎሚ ዓመት ኣብ ጽቡቕ ኣቃውማ ትርከብ ክለብ ንሴሪኣ ብናይ 5 ነጥቢ ፍልይ ክትመርሖን ከላ ኣብ ውድድር ሻምፒዮንስ ሊግ ኤሮጳ ድማ ኣብ ኩሉ ክሳብ ሕጂ ኣካይዳቶ ዘላ 5 ግጥማት ምዕዋት ካልአይትን ዘላ ክለብ ሊቨርፑል ብ3 ነጥቢ በሊጻ ናብ መድረኽ ኣውዲቃ ምሕላፍ ምስጋራ ኣረጋጊጻ ትርከብ መራሒ ምንቅስቓስ ሕሉፋት ደገፍቲ ክለብ ኢንተር ሚላን ቪቶሪዮ ቢዮቺ ብቐዳም 29 ጥቅምቲ ኣብ ኣፍ ደገ ገዝኡ ተቐቲሉ እቲ ኣብ ኣፍ ደገ መንበሪኡ ኣድብዮም ብዝጸንሑ ዕጡቓት ኣብ ከባቢ ኣፍ ልቡ ብ5 ጠያይ ተሃሪሙ ህይወቱ ዝሰኣነ ወዲ 69 ዓመት ኢጣልያዊ ምስ ተሃርመ ኣብ ሆስፒታል ክበጽሕ ክኢሉ እኳ እንተነበረ ክሰርር ግን ኣይከኣለን እቲ ቅትለት ቀቀድሚ ግጥም ክለባት ኢንተር ሚላንን ሳምፕዶሪያን ዘጓነፈ ክኸውን ከሎ ሞት ቢዮቺ ምስ ተሰምዐ ብርክት ዝበሉ ደገፍቲ ኢንተር ንክብሪ መራሒኦም ነቲ ኣብ ስታድዮም ጁሴፔ ሜዛ ዝሰላሰል ዝነበረ ብዓወት ጋንቶኦም 3-0 ዝተዛዘመ ፀወታ 2-0 ከሎ ኣብ መንጎ ጠንጢኖም ወፂኦም ብዘይካዚ ቶም ሕሉፋት ደገፍቲ ብፍላይ ኣብ ሰሜናዊ ሸነኽ ናይቲ ስታድዮም ንዝነበሩ ካልኦት ተዓዘብቲ እውን ብማህረምትን ብጎነፅን ኣገዲዶም ካብቲ ስታድዮም ከም ዝወፁ ከም ዝገበርዎም ተሓቢሩ ብደገፍቲ ኢንተር ከም ቅርሲ ዝረአ ቢዮቺ ብዘይካ ሕሉፍ ደጋፍ ምዃኑ ዕሉል ገበነኛ ከም ዝኾነ እውን ይንገረሉ ኣብ ዝተፈላለየ እዋናት ብኣህጉራዊ ምስጋር ዕፀ ፋርስ ምውናን ዘይሕጋዊ ብረት ስርቂ ከትራንን ጨውያን ተኸሲሱ ኣብ ሕጊ ቀሪቡ እዩ 26 ዓመታት ካብ ዕድሚኡ ድማ ኣብ ቤት ማሕቡስ እዩ ኣሕሊፍዎ ኣብ ወርሒ ለካቲት ናይዚ ዓመት እዚ ሩስያ ንዩክሬን ካብ እትወራ ንድሓር ህይወት ዩክሬናውያን ንቡር ሲኢኑ ከም እተመሳቐለ ዝፍለጥ እዩ እቲ ሽዑ ኣብ መንጎ ዞም ክልተ ወገናት ተኸፍተ ኩናት ክሳብ ሕጂ ስለ ዘይረግአ ከበድቲ ብረታት ሚሳይላትን ቦምባታት ነፈርትን ሩስያ ንምድረ ሰማይ ዩክሬን ክሳብ ለይተ ሎሚ የናውፃሎ እቶም ስደት ነፂጎም ኣብ ሃገሮም ዝተረፉ ዩክሬናውያን መዓልታዊ ዘሕልፍዎ ዘለዉ ህይወት ከምዚ ዝተጠቕሰ ሓደገኛን ኣስጋእን ይኹን ዳ እምበር ክለባት ፕሪምየር ሊግ ተሃገር ካብ ዝሓለፈ ወርሒ ነሓሰት ሒዘን ብዘይተዓዘብቲ ስፖርታዊ ግጥማት ካብ ምክያድ ኣይተገታን ዝሓለፈ ቀዳም 29 ጥቅምቲ ክለባት ቫክታር ዶኔስክን ኦሌክሳንድሪያን ግጥም ተሰሪዑለን ነይሩ እቲ ፀወታ ብመሪሕነት ዶኔስክ 1-0 እናቐጸለን ከሎ ኣብ መበል 39 ደቂቕ ነፈርቲ ይመጽእ ኣለዋ ወይ ከዓ ሚሳይል ይትኮስ ኣለዎ ዘስምዕ ናይ ሓደጋ መጠንቀቕታ ደወል ወይ ከዓ ሲረን ስለ ዝተሰምዐ ዳያኑን ኣባላት ክልተን ጋንታታትን ፀወቶኦም ኣቋሪጾም ኣብ ክፍሊ መቐየሪ ክዳን ኣትዮም ክዕቀቡ ተገዲዶም እቲ ኣብ ከተማ ሌቪቭ ዝተሰምዐ ደወል መጠንቀቕታ ሓደጋ ንልዕሊ 1 ሰዓት ቀጺሉ ደው ድሕሪ ምባሉ እቶም ተጻቲ ናብ ሜዳ ተመሊሶም ንጥፈታቶም ቀጺሎም እቲ ግጥም ከዓ ብናይ ሓባር ዓወት 2-2 ተፈጺሙ 16 ክለባት ዝሳተፍኦ ዘለዋ ናይዚ ዓመተ ስፖርት ግጥማት ፕሪምየር ሊግ ዩክሬን 3 ሰነ ክፍጸም እዩ ኣኝስ ጀቤትሮፕ ኬንያዊት ኣትሌት እያ እዛ ብ 23 ጥቅምቲ 1995 ተወሊዳ ኣብ 2015 ሻምፒዮን ጉያ መሮር ዓለም ክትከውን ዝበቕዐት ኣትሌት ኣብ ውድድር ሻምፒዮን ኣትሌቲክስ ዓለም ጉያ 10,000 ሜትሮ ኣብ 2017 ከምኡውን 2019 ኣከታቲላ ሳልሰይቲ ብምውፃእ ነሓስ ማዳልያ ከተንጠልጥል ክኢላ እያ ብዘይካዚ ኣብ ውድድር ኦሎምፒክ ቶኪዮ 2020 እውን ኣብ ዓውዲ ጉያ 5,000 ሜትሮ 4ይ ደረጃ ሒዛ ነይራ ንሳ ብ12 መስከረም 2021 ኣብ ሄርሶግናውራኽ ጀርመን ኣብ ዘሰላሰለቶ ውድድር ጉያ 10 ኪሎ ሜትር ድማ ንቕዲ ድማ ብ30 ደቂቕን ሓንቲ ካልኢትን ዛዚማ ን18 ዓመታት ንዝተታሕዘ ክብረ ወሰን ዓለም ናይዚ ብውመን ኦንሊ ሬስ ዝፍለጥ ቅድድም ክትውንን ክኢላ እዛ ኣትሌት ድሕርዚ ኩሉ ዓወታታ ወለዳ መሓዙታ ደቂ ሃገራን ስድራ ቤት ኣትሌቲክስን ካልእ ተወሳኺ ተደራራቢ ክብርታትን ክትረክብ እናተጸበይዋ ልክዕ ድሕሪ ሓደ ወርሒ ማለት ብ13 ጥቅምቲ 2021 ኣብ ከባቢ ከብዳን ክሳዳን ብዘስካሕክሕ ኣገባብ ብተደጋጋሚ ብካራ ተወጊኣ ኣብ ኢተን ኬንያ ኣብ ዝርከብ መንበሪ ገዛ ሞይታ ተረኺባ ነቲ ቅትለት ፈጺሞ ተባሂሉ ብቐዳምነት ተጠርጠረን ንግዚኡ ተሰወረን ኢብራሂም ሮቲች እተባሃለ በዓል ቤታ
ድሕሪ 2 መዓልታት ካብ ሃገር መኪና ክሃድም ብልዑል ናህሪ እናተሓንበበ እንከሎ ምስ ሓንቲ ናይ ጽዕነት መኪና ብምግጫው ኣብ ትሕቲ ቁጽር ፖሊስ ኣትዩ። እዚ ነቲ ቅትለት ድሕሪ ምፍጻሙ ናብ ወለዱ ደው ኢሉ ብዝፈጸሞ ተግባር ናብ ፈጣሪ ምሕረት ክልምንሉ እናበኸየ ዝተላበወ ጠርጡር ኣብ ቀይዲ ካብ ዝኣቱ 1 ዓመት እኳ እንተመልአ እቲ ጉዳይ ግን ክሳብ ሕጂ ዝኾነ ይኹን ብይን ኣይተዋህቦን። በዚ ምኽንያት ድማ ስድራ ቤት ኣትሌት ቲሮፕ ብምኽንያት 1 ዓመት ሞት ውላዶም ኣብዚ ዝሓለፈ ቀረባ መዓልታት ምስ ቢቢሲ ስፖርት ኣፍሪቃ ዝገበርዎ ቃለ መጠይቕ መስርሕ ፍርዲ ቅትለት ጓሎም ብምጉታቱ መረሮኦም ኣስሚዖም። ወላዲታ ዲና ኣኘስ ጓለይ ካብ እትቕተል ንድሓር ነፍሲ ወከፍ ዕለት ብሓዘንን ቃንዛኔ ዝሓልፎ ዘለኹ ጽቡቕ የለኹን ትብል። ወላዲኣ ቪንሰንት ቦገኑ እቲ መስርሕ ፍርዲ ዘገምዩ ዝብል ዘሎ ወትሩ ኣብ መጋባእያ ኣብ ዝቐረብናሉ ዛዕባ ምስማዕ ጥራዩ ዝሰላሰል እቲ ጉዳይ ብግቡእ ኣይተጀመረን። ቀጻሊ ንዝመጽእ ወርሒ ቀረቡ ጥራዮም ዝብሉና ወረ ሓንሳብሲ ሎሚ ዳኛ ይመጸንዮም ዝብሉና ግዜ ይውንጨፍ ኣሎ። እዚ ቁኑዕ ኣይኮነን። ምኽንያቱ ድሮ 1 ዓመት ከይድሎ ብዙሕ ሰጎመ ነገር ግን የለን። ንኣብነት ኣብ ወርሒ ነሓሰ ኣብ ቤት ፍርዲ ተረኺብና ነርና። እንተኾነ ግን ዋላ ሓንቲ ከይገበሩ ንወርሒ መስከረም ክንመጽእ ነጊሮሙና። ኣብ መስከረም እውን ዳኛ የለን ኢሎሙና። ዝመጽእ ቆጸራና 11 ሕዳር ምዃኑ ጠበቓና ሓቢሩና ኣሎ። ንምንታይ ግዜ ክበልዑ ደልዮም ኣይርዳእንን እዩ። ነዚ ጉዳይ ብዝተኻእለ መጠን ብቕልጡፍ ኣብ መዕለቢ ከብጽሕዎ ይግባእ፣ ፍትሒ ናፊቕና ኣለና ብምባል አንጸርጺሩ። ኣብ ቤት ጽሕፈት ዳይሬክተር ምርመራ ገበን ኬንያ ንጉዳይ ቅትለት ዝከታተል ክፍሊ ብዛዕባ መስርሕ ምግብታት ፍርዲ ጉዳይ ኣትሌት ኣኘስ ተሓቲቱ ክምልስ ፈቓደኛ ኮይኑ ኣይተረኽበን። እቲ ቅትለት ኣብ ዝሓለፈ ዓመት ኣብ እተፈጸመሉ ፕረዚደንት ኬንያ ዝነበረ እሁሩ ኬንያታ ገበነኛ ግቡእ መቕጻዕቲ ምእንታን ክረክብ ዝምልከቶም መሻርክቲ ፍትሒ ሃገሩ ንበዳሊ ተኸታቲሎም ኣብ ቀይዲ ከእትውዎ ኣተሓሳሲቡ ነይሩ። ጓሉ ንዝዓተረቶም ማዳልያታትን ዋንጫታትን እናኽርኢ ባህታ ከም ስሙዕ ዝገለጸ ቪንሰንት ብድሕርታ ንስድራ ኣሕዋታን መቕርባን ብፋይናንስ እትድገፍ ዝነበረት ኣኘስ ህይወት ከም ዝኸበዶም ይገልጽ። መነባብሮና ንምምራሕ ንቃለስ ኣለና። ደቅና ንክፍሊት ትምህርትን ካልእ ብዙሕ ነገራትን ገንዘብ የድልዮም እዩ። ስራሕ ስለ ዘይብልና ድማ እዚ ቃልሲ ኣመና ይኸብድ ብምባል ብሓዘን ኣስተንቲኑ። ዝኸበርኩም ተኸታተልትና ንሎሚ ተዳልዩ ዝነበረ ሰሙናዊ ትሕዝቶታት ስፖርት ተፈጺሙሎ። ኣብ ዝቕጽል ሰሙን ብኻልእ ዝተፈላለየ ትሕዝቶ ክሳብ ንራኸብ ንኹለና በብዘለናዮ ሰላም እንጥዕናን።